ሓደ ሰበር ዜና ተሰሚዑ ኣሎ። ክቡራት ኣሕዋት፣ ሎማዓንቲ ብርሃነ ገብረገርግስ ወይ ከዓ ልፍዓተይ ተስፋ ሕዚ ካብ ቤት ማእሰርቲ ተለቒቑ ኣሎ ይብለና ኣሎ ፖሊስ ኮሚሽን ትግራይ። ሰላምታ ይረሳዕኹም ክቡራት ተኸታተልተይ፣ ከመይ ኣለኹም? ናቱ መቐፀልታ ክኾነና ድማ ካልኦት ዓይነት ኣክቲቪስታት እንታይ እናበሉ ነይሮም ቅድሚ ብርሃነ ምፍትሑ ማለት እዩ፣ እንታይ ዓይነት ርእይቶታት ፀኒሑ ዝብል ንሪኦ ኢና። እስኪ ናብኡ ክሕልፈኩም። ልፍዓተይ ተስፋ ዝተኣሰረሉ ፖሊስ ጣብያ ብTDF ተኸቢቡ እናተባህለ እዩ። ፈለጠ እንታይ ገይርዎ? እንታ ፖሊስ ጣብያ ክብብ ኣቢልዎ ሓዲሩ። ሓደ ሓደ ሰባት ድማ እንኳዕ ደስ በለኩም ልፍዓተይ ተኣሲሩ እናበሉና እዮም። ሰብ ዝሰኣነ ሰብ ዝበሃል ኣሲሮም ኣለዉ። እዚ ከዓ እንኳዕ ሓጎሰኩም እቶም ኣክቲቪስት ትግራይ። ከምኡ እውን ካልኦት ኣክቲቪስታት ተጋሩን ኤርትራውያንን ናይ ባዕሎም ርእይቶ እናሃቡ እዮም። ታደሰ ወረደ ሳያቅ ብርሃነ እስር ቤት አይገባም። ታደሰ ወረደ ግን እንዳልኩ አሁን አሁን በደንብ ግልጽ እየሆነ እየገባኝ የመጣው ታማኝነቱ ለትግራይ ህዝብም አይደለም፣ ለTDFም አይደለም። ናይ ክልል ፖሊስ ዝኾነ ይኹን ኣብ ብርሃነ ዝበፅሕ፣ ኣብ ተጋዳላይ ብርሃነ ዝበፅሕ ዝኾነ ይኹን ዓይነት ተሓታቲ ክኸውን እዩ። ተጋዳላይ ብርሃነ ኣሲሩ ይበሃል ኣሎ። ብጣዕሚ ዘሕዝን ጉዳይ እዩ። መንግስቲ ትግራይ ዓቢ ጌጋ ገይሩ። እዚ ብቻ ኣይኮነን ኣሕዋት፣ ጉዳይ ኣርሰናል ናይ ቻምፒየንስ ሊግ ተሳትፎ ንብዙሓት ዘብከየን ዘሕረቐን ኮይኑ እዩ። ካብ ነሽነሽ ክሳብ ሎግቢባ፣ ከምኡ ድማ ካብ ሄድዛቤ ክሳብ ካልኦት። ኣቱም ሰባት፣ ኣብ ህይወትሲ ቃንዛ እንተዘየለሲ መኣዛ ህይወት ብምንታይ እሞ ክርዳእካ? ኣነ እኮ ንኣርሰናልሲ ሙሉእ ሓጎስ ደልየ ኮንኩን ድፈትዋን ደፍቅራን። ኣሰኑ። ካሊእ እውን ናይ ነሽነሽ መርገም ኣብ ልዕሊ ፍቕሪ ናይ ሲልቫናን ኣሌክስን ዘምፅኦ ፅልዋ እዩ እናተባህለ እዩ። ፍቕርኹም ፍቕሪ ህወሓትን ፍቕሪ ህግደፍን ግበሮ። ኣየስምረልኩም። ለካሚኹም ፍቕሪ ግበሮ። ፍቕርኹም ንዛንታ ይትረፍ። ኣይትቐጽሉ። ክሳብ መጨረሻ ምሳይ ክትፀንሑ እናተላበኹ ድማ እዚ ምድለ ከተመችኩም ላይክ እና ሳብስክራይብ እናገበርኩም ኣበረታትዑ ንክብለኩም ይደሊ። ክቡራት ኣሕዋት፣ ሰናይ ምክትታል። ኣሕዋት፣ እሞ ሕዚ ናብ ምድላውና ክንኣቱ ከለና ልፍዓተይ ተስፋ ወይ ከዓ ተጋዳላይ ብርሃነ ከም ዝተኣሰረ ይፍለጥ እዩ። በዚ ዝምልከት ድማ ብዙሓት ናይ ባዕሎም ዝኾነ ርእይቶን መጠንቀቕታን እናሃቡ እዮም። እስኪ ናብኡ ክሕልፈኩም። ኮሚሽን ኣብ ቀይዲ ኣውዒልዎ ኣሎ። ተጋዳላይ ብርሃነ ገብረገርግስ፣ ፖሊስ ኮሚሽን ኣብ ቀይዲ ኣውዒልዎ ኣሎ፣ ተኣሲሩ ኣሎ። ፖሊስ ኮሚሽን ኣብ ቀይዲ ኣውዒልዎ ኣሎ። ናይ ክልል ፖሊስ እዩ ኣሲርዎ ዘሎ። ኣብ ዓይደር ክፍለ ከተማ ዘሎ ናይ ክልል ፖሊስ ንዝኾነ ይኹን ጉድኣት ኣብ ብርሃነ ዝበፅሕ ጉድኣት፣ ንዝኾነ ይኹን ኣብ ብርሃነ ዝበፅሕ፣ ኣብ ተጋዳላይ ብርሃነ ዝበፅሕ ዝኾነ ይኹን ዓይነት ተሓታቲ ክኸውን እዩ። ኩልኹም ኣብ መላእ ዓለም ትርከቡ ኣሓትን ኣሕዋትን ተጋሩ፣ ፈተውቲ ትግራይ፣ ኤርትራውያን፣ ዋላ ካልኦት ፈተውቲ ትግራይ እውን ነዚ ተጋዳላይ እዚ ድምፂ ክትኮንዎ ብኽብሪ ንዕድም። ብዙሕ ሰብ ተጨናኒቑ ናይ ልፍዓተይ ሲ ብርሃነ በቃ ሒዝዎስ ከም ክንፈ ዳኘው ንኣዲስ ኣበባ ክወስድዎ እዮም እኮ ገለ መታት ኢልካ ከም ናይ ቀደም መሲልዎ ክኸውን ይኽእል እዩ። መን ዝበሃል ሉዓላዊነት፣ ናይ መን ዝበሃል ሉዓላዊነት እዩ ጥሒሱ እንተኢልኩም፣ ሉዓላዊነት ዝበሃል በኢትዮጵያ መንግስቲ ግን ሉዓላዊነት ዝበሃል ዝዛረብ ኣይፈልጡን እኮ ሉዓላዊነት። ንምንታይ ዘይዛረብዎ? ሰብ ምስ ኣክቲቪስት ንኣክቲቪስት ተራኻኺቡ ድዩስ ታንኪ ዝኒኦ ኣብኡ ዝኒኦ ታንኪ ንዕና ውፃእ ዘይብላ ኣጣል እየን እተን እኒኦ ኣብቲ ዶብ ትግራይ ዝኒኦ ኣጣል እየን። ኣጣል ኣይኮና፣ ወዲ ወረደ ኣይፈልጠን እተን ኣብኡ ዘለዋ ታንክታት መዳፍዕ። ታሕቲ ኣድያቦ ጾረና እስካብ ኢሮብ ዘሎ ኣብይ ኣሕመድ ብዛዕባኡ ተዛሪቡሉ ዝፈልጥ እዩ። ኣይዛረበሉን እኮ። ንምንታይ? እሾኽ ክዘሪ ዝደሊ። ኣብዛ ወፅመድ እዚ፣ ኣብዛ መፃወድያ እዚኣ ክትኣቱ ምግባሩ ኣብይ ኣሕመድ ብደንቢ ገይሩ ይጥቀመሉ። ኣሕዋት፣ ከምቲ ዝበሃል ዘሎ እቶም ሰብ ሚድያ ዝብልዎ ዘለዉ ማለት እዩ፣ ብርሃነ ወይ ከዓ ልፍዓተይ ተስፋ ዝተኣሰረ ብናይ ፌደራል ፖሊስ ትእዛዝ እዩ። ብናይ ሉዓላውነት ጥሒሱ ወይ ከዓ ናይ ግብረ ሽበራ ዝብል መእሰሪ ደብዳቤ እዩ ተታሒዙ ዘሎ እዮም ዝብሉና ዘለዉ። እዚ ደብዳቤ እዚ ናብ ትግራይ ናብ ወዲ ወረደ መፂኡ፣ እሱ ድማ ተግባራዊ ንክኾን ወዲ ወረደ ዝኣዘዞ እዩ እዮም ዝብሉና ዘለዉ። ኣሕዋት፣ ኣብዚ ነገር እዚ ከቢድ እንድዩ ብዙሕ ንክትዛረቦ፣ ግን እቶም ገሊኦም ንምንታይ ፍትሒ ይርከብ ዝብሉ እዮም፣ እቶም ገሊኦም ድማ እሰይ ዝብሉ በዚሖም ኣለዉ ማለት እዩ። ኣብ ኩሉ ማዕረ ማዕረ ዝኾነ ዝተመቓቐለ ዓይነት ሓበሬታታት እዩ ዘሎ እዚ ማለት እዩ። ፍርቁ እሰይ፣ ፍርቁ ከዓ ዓገብ ዝብል ማለት እዩ። እስኪ ሕዚ ከዓ ድሓን ኣብ ትግራይ ፖሊስ ጣብያ ዓይደር ብTDF ተኸቢቡ ሓዲሩ ይብለና ኣሎ ስታሊን። እስኪ ድሓን ንስማዓዮ እሞ ክንምለስ። ስዋኣት እዮም ኣጨዋዊጦምኻ። ስዋኣት እዮም። ሓርበኛታት እዮም። ተጋዳላይ ትግራይ ኣጨዋዊጡካ። እዚኣ ሪኮግናይዝ ተዘይጌርካ እሺ ጎይታይ እናበልካ ኣዲስ ኣበባ እንድሕር ትንበርካኽ ኮይንካ የለኻን። ስለዚ ንመን ኢኻ ትእዘዝ ዘለኻ? ንፌደራል መንግስቲ ዶ ትእዘዝ? ንሰራዊት፣ ንህዝቢ ትግራይ ኢኻ ትእዘዝ? ንመን ትምእዘዝ? ብኣኽብሮት ንመን ኢኻ ተገልግል ኣለኻ? ኣብዚ ክንሪኦ ኣለና። እሞ ዝኾነ ናይ ብዙሕ ሰብ እናሰግአ ውዒሉ ሎማዓንቲ፣ ዋላ እዛ ምሸት ብዙሓት እናደወሉና ነይሮም፣ ዋላ ካብ ትግራይ ገለ መለ። ዓይደር እዮም፣ ፖሊስ መቐለ ዓይደር እዮም ወሲዶምዎ። ዓይደር ፖሊስ እንድዩ፣ እቲ ናይ ትግራይ መቸም ሕጊ ኣሎ እንድዩ ኣብ ትግራይ። ማለት ሰብ ደንጊፁ እዩ። ኣብ ኢድና እኒሄና፣ ለካ ለይትን ቀትርን ንፅዕር ኣለና። ትግራይ ክትሓዊ እያ። ትግራይ ስርዓት መፅእ እዩ። ንትግራይ ዝምቹ ክመፅእ እዩ። ንእሽተይ ዲስፕሊን ዘለዎ ክመፅእ እዮም። ኣመራርሓ ክመፀና እዩ እናበለ ሰራዊት ትግራይ ኣይፈልጥ። ሰራዊት ትግራይ ዘይፈልጥ ኬድካ ሕንቕ ኣቢልካስ ናብ ቤት ማእሰርቲ ምስ ፖሊስ ተነጋጊርካ። ምክንያቱ ነንበይኑ ፖሊስን ሰራዊትን ነንበይኑ እዩ። ደሓር እዩ ፈሊጡ ሰራዊት። ደሓር ፈሊጡ። ምስ ፈለጠ እንታይ ገይርዎ? እንታ ፖሊስ ጣብያ ከቢቡ ኣቢልዎ ሓዲሩ። ሕዚ ይወግሕ ኣሎ፣ ወጊሑ ኢትዮጵያ። ከቢቦም ሓዲሮም። ከይወስድዎ። እስቲ ክሪኦኩም ኢና፣ ናበይ ከም ትወስድዎ ኢሉ። ብሰራዊት ተኸቢቡ ሓዲሩ እቲ ቤት ማእሰርቲ። ከምዚ እዩ። ኣሕዋት፣ ከም ዝሰማዕኹሞ ማለት እዩ፣ እዚ ዝተኣሰረ ልፍዓተይ ተስፋ ናብ ቃሊቲ ወይ ከዓ ናብ ፌደራል ፖሊስ ንከይመሓላለፍ ክብሉ TDF ድማ ኣብቲ ዝተኣሰረሉ ቦታ ከቢቦም ሓዲሮም። ክሳብ ሕዚ ይሕሎ እዩ ዘሎ እናተባህለ እዩ። እስኪ ደሓን ንቐፅል። ጎዲኡ እናሃለወ፣ ኣፈራሪሖሞ እናሃለዉ፣ ኢሞሽናሊ፣ ፊዚካሊ፣ ሞራላዊ፣ ብኩሉ መልክዑ ጎዲኦሞ እናሃለዉ፣ እንደገና ሕዚ ንሱ ኣይኣኸለናን፣ ኣሲርና ንስርዓት ብልፅግና ክንሰዶ ክነርክቦ ኣለና፣ ስርዓት ብልፅግና ተቐቢሉ ክቕንፅሎ ኣለዎ ኢሎም ዝሰርሑ ዘለዉ ተጋሩ እዮም። ኣብ ብርሃነ ተወሲዱ እኒሄ ናይ ምእሳር ስጉምቲ ትኽክለኛ ነገር ኣይኮነን ጥራይ ዘይኮነስ ብስሩ ወንጀል እዩ ተፈፂምዎ እኒሄ። ከምዚ ኢሎም ናበይ እዮም ክቕፅሉ? ካብዚ ናበይና ንኸይድ? ኣብ ስቕ ኢልኩም ኣብኡ ዘለኹም ጀነራላት ከይድኩም እቲ ፖሊስ ጣብያ ኣሲርኩም ወይ ፍትሕዎ ወይ ካልእ ነገር ግበሩ። ስቕ ኢልኩም እዚ ናይ ክስታይ ፖለቲካ ግደፉ። እዚ ስነ ስርዓት እንተገበርና ፅቡቕ እዩ። እዚኣ ሓፃር መልእኽቲ ክሕልፍ ኢለ ኣነ እያ መስለኒ። ብጣዕሚ ዝገርም፣ ብጣዕሚ ዝገርም ኣሕዋት፣ ኣሕዋት፣ ኣነ ተጋሩ ማዕረ ክንድዚ ባዕልና ንባዕልና ክንወነጃጀል፣ ክንቀታተል፣ በቃ ብቻ እንድዒ ብቻ ንኽትገልጾ ብጣዕሚ መሰቀቕን መሕዘንን ዝኾነ ተግባራት ክንፈጻጸምሲ ብጣዕሚ ashamed፣ ብጣዕሚ ዘሕፍር። ኣነ ብጣዕሚ ሓፊረ ብወገን፣ ብጣዕሚ የሕፍርን ፈረቓን። ተጋሩ ዝኹሉ ሽግር ብሓደ ከም ዘይበጽሕናስ ሕዚ ነንባዕልና ንናቆት፣ ነንባዕልና ንናቆር፣ ነንባዕልና ምስ ካሊእ ኮይና፣ እቲ ሓደ ምስ ሓደ፣ እቲ ሓደ ምስ ሓደ ኮይና፣ ሕዚ ንባእሰሉ ንናቆረሉ ግዜ ድዩ ኮይኑ ተጋሩ? እስኪ ኣብ ምንታይ ኢና በጺሕና? ዘለኣለም ተጋሩስ ሓበራዊ ሽግር ክንፍጠር ከለ ጥራይ ድና ሓደ ንኸውን? ከመይ ኢሉ እዩ? ካብ መዓዝ ናብዚ እዩ እቲ ኣእምሮና ንእሽተይ ክስንክል ዝኸኣለ ኣሕዋት? ኣነ ኣይርደንን። ብቻ ግን ብጣዕሚ እዩ መሕዘኒ። ተጋሩ ነንባዕልና ኣብዚ ምብጻሕ ማለት ብጣዕሚ መሕፈሪ፣ መሕፈሪ እዩ። ትኽክል። ህዝቢ ትግራይ እዚ ነገር እዚ ሓቢሩ ተዘይኮኒንዎ ሕዚ እውን ናብ ገደል፣ ናብ መሃሞ፣ ናብ ምንታይ፣ ናብ ክንወፆ ዘይንኽእል ዓዘቕቲ ከም ንኣቱ ርግፅ እዩ። እዚ መጠራጠሪ የብሉን። እስኪ ደሓን ሕዚ ከዓ ሓደ ሓደ እንኳዕ ደስ በለኩም ዝብሉ ሰባት እውን ኣለዉ። ኤርትራውያን ገለመለ ናይ ባዕሎም ርእይቶ ይህቡ ኣለዉ ማለት እዩ። እስኪ ደሓን ንርኣዮ። ማይ ደይጠልቀየ፣ ማይ ደይጠልቀየ ዜና እኒኤና። እሱ ድማ እንታይ እዩ እንድሕር ኢልና፣ እዚ ሰብ ዝሰኣነ ሰብ ዝበሃል ኣሲሮሞ ኣለዉ። እዚ ከዓ እንኳዕ ሓጎሰኩም እቶም ኣክቲቪስት ትግራይ፣ ብፍላይ ናይ ትግራይ ተቓለስቲ ኣክቲቪስት ቅኑዓት ሰባት ኣንጻር ጽምዶ ዝተቓለስኩም፣ ብዙሕ ዋጋ ዝኸፈልኩም ማለት እዩ። ድምፅኹም ተሰሚዑ። ዶክተር ኣብይ ንወዲ ወረደ ደዊሉሉ ነይሩ። ኣብ ትሕቲ ቁፅፅር ክኣቱ ከም ዘለዎ ገይሩ ኣሎ። ጽቡቕ እዩ እዚ። ካልእ ክቕጽል እዩ። እቲ ምስ ሻዕብያ ዝደናገጽ እናተለቐመ ክኸይድ እዩ፣ ወይ እውን ሓዲኦም ዝሰሙ ወይ እውን ክዕወቱ እዮም። ገለ መቸም ሓዲኡ ኣሎ። ግን ኣነ በዚ ኣጋጣሚ ናትኩም ድምፂ፣ እቶም ኣክቲቪስት ተጋሩ ናትኩም ድምፂ ስለ ዝተሰምዐ ጥራሕ እዩ፣ ናቱ ውፅኢት እዩ እምበር ካልእ ኣይኮን። እዚኦም ዋላ ሓንቲ ዝሰርሕዎ የብሎምን። እቲ ህዝቢ ኡይ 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 ስለ ዝበለ እዮም ኣሲሮምዎ ዘለዉ ማለት እዩ። ስለዚ ህዝቢ ትግራይ ቀፅል ጥራሕ እየ ክብለካ ዝደሊ ኣነ። ብፍላይ እቶም መንእሰያት ቀፅሉ። ንምንታይ ቀፅሉ ዝብለኩም፣ ከየዘንግዑኹም፣ መዓት ድራማ ስለ ዝግበር ኣብ ፖለቲካ፣ ከየዘንግዑኹም ነኺስኩም ቀፅሉ ክብል እየ ዝደሊ። ከቢድ እዩ ኣሕዋት። ሓደ ሰብ ብምእሳሩ፣ ዝኾነ ይኹን ሰብ ብምእሳሩ ወይ ከዓ ብሙማቱ ወይ ከዓ ሓደ ጥቕዓት ብዝበፅሖ ያው እንኳዕ ደስ በለካ ዘብል ነገር ኣለዎ ኢለ ኣይሓስብን ኣነ ፐርሰናሊ። ዝኾነ ይኹን ኣቋሙ ብዘየገድስ ማለት እዩ። ኣነ ፌር ዝኾነ ፖለቲክስ ክካየድ ኣለዎ ኢለ ይሓስብ እየ። ለውጢ ይፈልጥ፣ ለውጢ እውን ክመፅእ ኣለዎ ኢለ ይሓስብ እየ። እንተኾነ ግን ብሓደ ሰብ መጎድዳእ፣ ብውልቀ ሰባት መጎድዳእ እንኳዕ ደስ በለኩም ገለ ዘብል ነገር ኣለዎ ኢለ ይሓስብን። እስኪ ደሓን ካልኦት እውን ኣለዉ ንስማዕ እዮም። ናይ ክልል ፖሊስ እዩ ኣሲርዎ ዘሎ። ኣብ ብርሃነ ዝበፅሕ ጉድኣት። ተጋዳላይ ብርሃነ ኣሲሩ ይበሃል ኣሎ። ብጣዕሚ ዘሕዝን ጉዳይ እዩ። መንግስቲ ትግራይ ዓቢ ጌጋ ገይሩ። ተጋዳላይ ብርሃነ ምስ ኣወል ስዒድ ጀሚሮሞ ዘለዉ ጽምዶ ምስ ሰላም መበገሶ ብጣዕሚ ደስ ዝብል እዩ። ንሕና መንእሰያት ናይ ኤርትራ ደጊፍናዮ። ስለምንታይ ተኢልና ኣብ ባይታ ናይ ትግራይ ስለ ዝተፈጠረ፣ ኣብ ባይታ ናይ ኤርትራ። ንሕና ኣብ ስደት ከም ድላይና ተራኺብና ምስ ተጋሩ ምስ ኤርትራውያን ተተዛሪብና ዝእመን ሰላም ኣይኮነን ዝፍጠር ዘሎ። ኣብ ስደት ኩሉ ሰብ ብሰላም እዩ ክነብር ዝኽእል፣ ጸገም የብሉን። ኣብ ውሽጢ ኤርትራን ትግራይን ኢና ንሕና ሰላም ንደሊ። ስለዚ እዞም ክልተ ኣክቲቪስት ብጣዕሚ ትብዓት ኣሪኦም ጽቡቕ መገዲ ስለ ዝጀመሩ ደጊፍናዮም። እዚኦም ሰባት ትሪእዎም ዘለኹም ኣብዚ መንግስቲ ትግራይ ክትኣስሮም ነይሩካ። እዚኦም ኮ ኣብ መንጎ ኤርትራን ትግራይን ውግእ ክፍጠር፣ ህዝቢ ትግራይ ድግም ዳጋግም ደቁ ክስእን ኢሎም እዮም መፂኦም። ነዚኦም ክትኣስርዎም ነይሩኩም። ስለዚ ኣነ ፃውዒት የቅርብ ኣለኹ ናብ መንግስትን ትግራይን ህዝብን ትግራይን ንተጋዳላይ ብርሃነ ኣብ ዝሓፀረ ግዜ ካብቲ እስር ቤት ከውፅእ። ኣሕዋት፣ ኣነ ግን እዚ ኣብርሃም ዝበሃል ይገርመኒ እዩ። መን ተኣሲሩ መን ክፍታሕ እሞ ይደሊ ኣሎ ዳ እዚ ሰብ እዚ? ኣነ ኣይርድእን። ብቻ ነጊረኩም እያ ንዓንቶ። ብዝኾነ ይኹን ፖለቲካዊ መርገፂኡ ሓደ ሰብ ክእሰር የብሉን። ንሱ ዝብሎ ዘሎ እንታይ ድዩ? በዓል ውፉይና እቶም ካልኦት ብርጌድ ንሓመዱ ምስ በዓል ጌታቸው ረዳ እናሃለዉ ዘርኢ ፎቶ ኣምፅኡ፣ እዚኣቶም በዓል እዚኦም ክትኣስርዎም ነይርኩም፣ እቲ ሕዚ ተኣሲሩ ዘሎ ግን ፍትሕዎ እንድዩ ዝብል ዘሎ። እዚ ፌር ዘይኮነ ኣከያይዳ ኣተሓሳስባ እንድዩ። ከምዚ ዓይነት ኣተሓሳስባ ንሕዚ እውን እንተዘይቀሪፍና ስሩዕ ዝኾነ ሰላም ዘለዎ ፖለቲካ ኣብ ምብራቕ ኣፍሪካ ክካየድ ኣይኽእልን እዩ ክብል ዝደሊ። እስኪ ደሓን ሕዚ ከዓ ሃይለ ደደቢት ዝብሎ ነገር ኣለዎ፣ ንስማዕ እስኪ። ግን እንተዝቐትልዎ ነይሮም ነዚ ቆልዓ እዚ እንታይ ክመፅእ? ዝረኽብዎ ለውጢ እንታይ? ክንደየናይ ዝኣክል ዝወረደ ኣተሓሳስባ ዘለዎም ሰባት ምዃኖም እዞም ሰባት እዚኦም ራእዩ። ብርሃነ ናይ በይኑ ዘምፅእ ሓሳብ የላን፣ የላን። ምስ ኣወል ስዒድ ስለ ዝተራኸበ ብርሃነ ዝጀመራ እሞ ብርሃነ ክጠፍእ ከሎ ትጠፍእ ሓሳብ የላን። ሓሳብ እኮ ሕዚ ዝተጀመረ ኣይኮነን። ዓመታት ተፃዓረሉ እኮ እዩ። ዓመታት ኢና ፅዒርናሉ እኮ። ሕዚ ተጀመረ ኣይኮነን። ብዙሕ ርሕቀት ኢና ከይድና ተዘራሪብናሉ ኢና። ፈተኹም ፀላእኹም ንድሕሪት ዝምለስ የለን። ከቢድ እዩ ኣሕዋት፣ ከቢድ እዩ። ኣነ እኳ ኣብዚ ነገር እዚ ብዙሕ ክዛረብ ምኽኣልኩ ነይረ። ብጣዕሚ ብዙሕ ነገራት ትዛረብ ትኽእል ኢኻ ኣብዚ ፖለቲካ ዓለም እዚ። ግን ኣብዚ ነገር ኣብዚ ሕውስዋስ ዝኾነ ፖለቲካ ምብራቕ ኣፍሪካ ኣቲኻ ብዙሕ ነገር ምዝብራቕ እውን ንእሽተይ ነገራት ስለ ዝሓትት ኣነ ካብዚ ነገር እዚ ሸተት ኢለ ኣለኹ። ደሓን ካብዚ ፖለቲካ ውፅእ ኢለ እስኪ ሕዚ ከዓ ጉዳይ ኣርሰናል ኣብ ተሳትፎ ቻምፒየንስ ሊግ ትማሊ ብፒኤስጂ ተቐጥቂጦም ወፂኦም ኣለዉ። ተቐጥቂጦም ተገሪፎም ማለት እዩ። እቶም ደገፍቲ ኣርሰናል ከዓ ፍርቆም ይበኽዩ፣ ፍርቆም ይሓዝኑ፣ ፍርቆም ካሊእ ይገብሩ። እኳ ዳስ ሓደ ሓደ ነብሶም ዘጥፍኡ ስለ ዘለዉ ዝሓለፈ ዓመት ገለ ማለት እዩ ካብኡ የድሕንኩም ብቻ እዮም ክበሃሉ ዝኽእሉ እሞ ካብ በዓል ነሽነሽ ጀሚሩ ክሳብ ሎግቢባ፣ ካብ ሄድዛቤ ትራይብ ጀሚሩ ክሳብ ካልኦት ደገፍቲ ዘቆጠዐ ተግባር ኮይኑ ኣሎ። እስኪ ንርኣይ። ኣቱም ሰባት ኣብ ህይወትሲ ቃንዛ እንተዘየለሲ መኣዛ ህይወት ብምንታይ እሞ ክርዳእካ? ኣነ እኮ ንኣርሰናልሲ ሙሉእ ሓጎስ ደልየ ኮንኩን ድፈትዋን ደፍቅራን። እንታይ ደኣ ሓደ መዓልቲ ሓጎስ ክትህበኒ እያ እናበልኩ ኣብቲ ቃንዛኣስ ምስኣ ምምላስ ደስ ይብለኒ። ዘቐንዙ ክፋል ህይወት ተዘይብልካ ኣብ ህይወት እሞ ሓጎስ ብምንታይ ኢኻ ክትርድኦ? ክገርመኩም ኣነ ካብ ተመክሮይ ክነግረኩም ማለት እዩ። ንሓደ ነገር ካብ ምስ ረኸብካዮ ዘለዎ ሓጎስ ነቲ ነገር ንኽትረኽቦ እትኸዶ መስመር ወይ ከዓ ከይዲ ኣብኡ እዩ መኣዛ ህይወት። ቦብ ማርለስ ሓደ ግዜ ተሓቲቱ ብዛዕባ ፐርፌክት ትበሃል ውመንስ ኣላ ድያ ምስ ተባህለ እንታይ ኢልዎም? ክገርመኩም ኢልዎም፣ ሰማይ ረኣይዎ ኣዝዩ ውቁብ እዩ፣ እንተኾነ ግን ብደበናታት ዝተኸበበ ኢልዎም። ባሕሪ እውን ረኣይዎ ኣዝዩ ማራኺ፣ እንተኾነ ግን ኣብ ውሽጡ ጸልማት ኣለዎ፣ ዓሚቕ እዩ፣ ጨዋም እዩ ከዓ ኢልዎም። በቃ ንሓደ ሰብ ወይ ንሓደ ነገር ፐርፌክት ስለ ዝኾነ ይኮንካን ትፈትዎ፣ እንታይ ደኣ ስፔሻል ስለ ዝኾነ እዩ። ኣነ ከዓ ንኣርሰናል ፐርፌክት ስለ ዝኾነት ኣይኮንኩን ድፈትዋን ዝድግፋን፣ ስፔሻል ስለ ዝኾነት እዩ። ከቢድ እዩ፣ ከቢድ እዩ፣ ከቢድ እዩ ኣሕዋት። ኣታታታ ስፔሻል ኣርሰናል ኣንታ ኣበይ ዘሎ እዩ? ኣበይ ዘሎ ዳ እዛ ስፔሻል ኣርሰናል? በቃ እኮ ተበሊዖም እኮ፣ በቃ ሞራሎም እኮ ተሰይሮም። እስኪ ዳሕና ሕዚ ከዓ ካብዞም ሄድዛቢ ፒፕልስ ዝበሃሉ ናይ ታንዛንያ መቸም ትፈልጥዎም ኢኹም ኣብ ሶሻል ሚድያ፣ ካብዚኣቶም እውን ሓደ ኣርሰናል ኢሉ ዝስሕቕን ዘባጭዎምን ኣይተሳእነን። እስኪ። ኣሕዋት ደገፍቲ ኣርሰናል ዝኾንኩም ኣኻኣልኡን ፅንዓቱን ይሃብኩም ኢና ክንብለኩም ንኽእል። ንሕና ካሊእ ክንብል ኣይንኽእልን። በዓል ነሽነሽ እውን ዕድሜና ብዛ ክለብ እዚኣ ኣባኺናያ ዝዓይነቱ ደርፊ እዮም ኣምፂኦም ዝሳቐዩ ዘለዉ ማለት እዩ። እንታይ እሞ እንታይ ክንብለኩም ኮይንና፣ ለሚድኩም ኣለኹም ኦልሬዲ። እቶም ደገፍቲ ከዓ ያው ፅንዓቱ ይሃብኩም። እንተኾነ ካብዚ ናብ ኩዕሾ ዓለም ምውፅእ እሞ ናይ ባዕልኹም ህይወት ንበሩ፣ ኣብ ናይ ባዕልኹም ህይወት ተሓጎሱ፣ ተዘናግዑ፣ ሕዘኑ፣ ፃዕሩ። ተዚኣ ኮይኑ ከዓስ ናይ ፈረንጂ ናይ ኣውሮፓውያን ኩዕሾ ኣምፂኻ ከምዚ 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 ምባል ብዙሕ ካብ ጨጓራ ምልሓፅ ሓሊፉ ካሊእ ዓይነት ጥቕሚ ስለ ዘይብሉ ማለት እየ። እስኪ ሕዚ ከዓ ሓደ ሾፌር እኒኦ ኣብዚ። እንታይ ዓይነት ሾፌር እዩ እስኪ ንርኣዮ። ዋ ኣሕዋት፣ እናሽከርከረ እኮ እዩ፣ ኣብ ማእኸል ሜዳ እዩ። ኣብ ማእኸል ምሽክርካር ጠጠው ኢሉ እናሳዕስዐ እዩ ዝኸይድ ዘሎ እናሽከርከረ። እዚማ እመኑኒ ፀዲፍ ይኸውን እዩ፣ እመኑኒ ይብለኩም ኣለኹ። ንእሽተይ ከይተጓዓዘ ድሕሪ 10 ደቂቃ ፀዲፍ ይኸውን እዩ፣ በዚ ሙድ እዚ እንድሕር ዝሽፍር ኮይኑ ማለት እዩ። ሰብ ቤልት ገይሩ ካሊእ ገይሩ ብክንደይ ጥንቃቐ እናኸደ ተገምጢሉ ይውዕል። እዚ ከዓ ትሪእዎ ኣለኹም ደርፊ ከፊቱ ጠጠው ኢሉ እናሳዕሰዐ የሽከርከር ማለት እዩ። እዚ ንመን መርኣያ ክኾን ዝኽእል ኣይፈልጥን፣ ኣይሩኖ። ብቻ ግን ኣብ ትራፊክ ዘይብሉ ቦታ ምሽፋር ናፅነት ከም ዘለዎ ግን ሓንቲ ነገር ተማሂረሉ ኣለኹ እዚ ሰብ እዚ ማለት እዩ። እስኪ ድሓን ሕዚ ከዓ መርገብ ናይ ነሽነሽ በፂሑ ፍቕሪ ናይ ኣሌክስን ናይ ሲልቫናን በፅቢፅዎ ዝብሉ ሰባት ኣይተሳእኑን። እቲ መርገብ እንታይ እዩ? ኣብ ምንታይ ኣጋጢሙ? መዓስ እዩ? እስኪ ንስማዕ። እምቢ። ከም ዝበሊ፣ ከም ዝበሊ፣ ከም ዝኾኒ። ነሽነሽ። ሓፍተይ ዝኾኒ፣ ሓፍተይ ስነ ስርዓት ክምረክ፣ ከም ዝኾኒ፣ ከም ዝኾኒ። ከም ዝኾኒ። ዋ፣ ደሓን እምቢ፣ እምቢ እስከ። ዋ፣ ሃላይ። ነሽነሽ፣ መዓስ ኢኻ ትምርዖ? ከስረ፣ እንተዚኣ ንዓቢ ሓዋ። ነሽነሽ፣ መዓስ ኢኻ ትምርዖ? ፍቕሪ ህወሓትን ፍቕሪ ህግደፍን ንግበሮ። ኣየስምረልኩም። ለካም ኢኹም ፍቕሪ ግበሮ። ፍቕርኩም ንዛንታ ይትረፍ። ኣይትቐጽሉ። ካብ ደቂ 22 ዝኾነ ፍቕርኩም ንዛንታ ይትረፍ። በግ በሊ። ዋ፣ እንዴ ማለት። ኣሕዋት፣ እዚ መርገም እዚ እዩ እምበኣር በፂሕዎም ሲ ኣብዚ ነገር እዚ በፂሖም ዘኒኦ። ሕዚ ነንባዕሎም እናተፃረፉ ወይ ከዓ እናተወቃቀሱ ዝውዕሉ ዘለዉ እናበሉ እዮም ብዙሓት። እስኪ ያው ናይ ነሽነሽ መርገም ድዩ ወይ ከዓ ናይ ባዕሎም ዘይምስምማዕ ንባዕሎም ዝምልከት ነገር ኮይኑ፣ እቲ ሕዚ ገጢምዎም ዘሎ ነገር ግን ቅንጭው ኣቢለ ለምሳሌ ኣነ እንታይ ዝሓተትኩ ሓንቲ ይቅርታ ከማን ኣይሓተትኩን። ዋን፣ ዋን፣ ዋን። ካበይ ዝመጻኻ ደብደብ ወዲ ደብደብ? ካበይ ዝመጻኻ ረሳሕ ወዲ ረሳሕ? መን ኢኻ እታ መን ወለድካ ንዓኻ እታ ወይ መስኪናይ ዝወለድኩኻ መስኪናይ ዳታ ተጽርፈና ኣለኻ እታ ወዲ። ኣነ ከምዚ ሕጂ እዚ ኤርትራዊ መፂኡ ዝፀርፈኒ ገለገለ ንዓኻ ክፀርፍኪ ገለገለ ማለት ኣይኮነን። ተፃሪፉ እዩ ክተርፍ ኣብዚ። እዚ ኤርትራዊ ዘሎ ብምንታይ ይርዶ ንባዕሉ እዩ ዝምልከት። ፅባሕ ንግሆ ፅባሕ ንግሆ ሓፍተይ ምዃንካ ኣይተርፈክን። ጓል ኣንስተይቲ ኢኺ፣ ኦኬ? ብጣዕሚ ዝገርም ኣሕዋት፣ ብጣዕሚ ዝገርም፣ ናይዞም ሰባት እዚኦም ብዙሕ ሰብ እናነጋገረ ቀንዩ እዩ፣ ኩላትና እውን እናገረመና እዩ ቀንዩ። እንተኾነ ግን ሕዚ እቲ ንእሽተይ ዘገረመኒ ነገር ሲ ናይ ነሽነሽ መርገም እዩ ብምባሎም እዩ እዚ ነገር እዚ ንእሽተይ ቁርፅ ኣቢለ ኣምፂኤልኩም ማለት እዩ ክቡራት ተዓዘብተይ። ንሱ ብዛዕባ ናቱ ዶ ይኾን ብዛዕባ ናይ ባዕሎም ዘይምስምማዕ ያው ንሕና ንፈልጦ ነገር ስለ ዘየሎ ኣብዚ ክንውድእ ኢና። እሞ ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ ክቡራት ኣሕዋት። እዚ ምድላው ተተመችኩም ድማ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።